ሰላም፣ ከመይ ተምስዩ ክቡራት ሰማዕትና? ብሃርሜኒ ሚድያ ንሎሚ ሰኑይ 8 ሚያዝያ ዝተዳለወ ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቕድም። ድሕሪ 6 ዓመታት ብመንገዲ ድጎማ ዝግበረሉ ኣገባብ ምእታዊ ዕዳጋ ሽቕለት ንፈለማ ግዜ ሓደ ሰብ ከም እተቖጽረን፣ ኣብ ደቡባዊ ምዕራብ ሽወደን ኣብ ዝርከብ ምምሕዳር ከተማ ሄርሊንጋ ኣብ ዝርከብ ገዛ ኣብ ሓደ ለይቲ ብዘጋጠመ ከቢድ ባርዕ ሰለስተ ሰባት ምሟቶም፣ ኣብ መንጎ ሰንኮፍ ማሕበራዊ ቁጠባዊ ኩነታትን ዘቤታዊ ዓመፅን ጽኑዕ ምትእስሳር ከም ዘሎ ንመኽሰብ ዘይሰርሕ ማእከል መጽናዕትን ንግድን ፖሊስን ዝገበሮ ሓድሽ መጽናዕቲ ምሕባሩ፣ ከምኡውን ጀርመን ንእስራኤል ብሰንኪ ዝፈጸመቶ መሸጣ ኣጽዋር ክሲ ከም ዘጋጠማን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና፣ ሕጂ ብቐጥታ ናብ ዝርዝራቱ። ድሕሪ 6 ዓመታት ብመንገዲ ድጎማ ዝግበረሉ ኣገባብ ምእታዊ ዕዳጋ ሽቕለት ንፈለማ ግዜ ሓንቲ ሰብ ተቖጺራ። እቲ ኣስራሒ ወርሓዊ ልዕሊ 7500 ክሮና ክኸፍል ከሎ፣ መንግስቲ ድማ ነቲ ዝተረፈ ክሽፍኖ እዩ። እዚ ነቲ ሞያ ኣብ ስምምዕ ሓባራዊ ደሞዝ ዘሎ ደረጃ ዝወሓደ ደሞዝ ዝምልከት እዩ። ዝሓለፈ ወርሒ ናይ መጀመርታ ስራሓ ዝረኸበት ዩክሬናዊት ዩልያ ራይባቹክ፣ ሕጂ ብዘይ ምቁራጽ ደሞዝ ኣብ ሰዓታት ስራሕ ኣብ SFI ቋንቋ ሽወደን ክትመሃር ክትክእል እያ። ዩልያ ነዚ ኣመልኪታ፣ "እዚ ንዓይ ዓቢ መኽሰብ እዩ" ክትብል ንሬድዮ ሽወደን ገሊጻ ኣላ። ኣብ ደቡባዊ ምዕራብ ሽወደን ኣብ ዝርከብ ምምሕዳር ከተማ ሄርሊንጋ ኣብ ዝርከብ ገዛ ኣብ ሓደ ለይቲ ብዘጋጠመ ከቢድ ባርዕ ሰለስተ ሰባት ሞይቶም። በቲ ባርዕ ሓደ ኣቦን ክልተ ቆልዑን ክሞቱ እንከለዉ፣ ሓንቲ ኣደን ንእሽቶ ጓልን ግና ብህይወተን ወፂአን ኣለዋ። ጠንቂ ናይቲ ባርዕ እንታይ ምዃኑ ዛጊት ኣይተፈልጠን። ኣብ መንጎ ሰንኮፍ ማሕበረ ቁጠባዊ ኩነታትን ዘቤታዊ ዓመፅን ጽኑዕ ምትእስሳር ከም ዘሎ ንመኽሰብ ዘይሰርሕ ማእከል መጽናዕትን ንግድን ፖሊስን ዝገበሮ ሓድሽ መጽናዕቲ ሓቢሩ። መብዛሕትኡ ግዜ ዘቤታዊ ዓመፅ ንክልቲኦም ግዳይን ገበነኛን ካብቲ ዝነበርዎ ናብ ዝያዳ ዝኸፍአ ኩነታት ክወድቖም ተኽእሎ ኣሎ ይብል እቲ መጽናዕቲ። ግዳያትን ገበነኛታትን ዘቤታዊ ዓመፅ ብማእከላይ ገምጋም ዝኸፍአ ናይ ኣእምሮ ጥዕና ዘለዎም፣ ዝያዳ ኣብ ማሕበራዊ ድሕነት ዝምርኮሱን ካብ ዝተረፈ ህዝቢ ንላዕሊ ገበናዊ መዝገብ ክህልዎም ተኽእሎ ከም ዘሎን ሓንቲ ካብ ጸሓፍቲ ናይቲ መጽናዕቲ ሃና ሙራድ ወሲኻ ገሊጻ ኣላ። ሕጂ ኣብ ሻብዓይ ዓመቱ ዝካየድ ዘሎ ዓመታዊ ወፍሪ ሰላም ኣእምሮ፣ ኣብዛ ሒዝናያ ዘለና ዓመት 2024 ኣብ ፈታኒ እዋን ቅሳነት ኣእምሮ ኣድላይ ምዃኑ ንምጉላሕ ክሰርሕ ምዃኑ ገሊጹ። ምጽንናዕ ዝማእከሉ ቴማ ሒዙ ዝተበገሰ እዚ ወፍሪ፣ ኣብ ፊንላንድ ብዛዕባ ጥዕና ኣእምሮ ዘተ ንምልዕዓል፣ ንጥዕና ኣእምሮን ምትእትታው ቅልውላውን ብዝምልከት ገንዘብ ንምእካብን ዝዓለመ እዩ። ምስ ዓለማዊ ቅልውላውን ቁጠባዊ ዘይምርግጋእን ከምዚ ዓይነት ኣገልግሎታት ጠለቡ እናዓዘዘ ምምጽኡ ድማ ኣፍልጦ ሂቡሎም። እቲ ተበግሶ ቀጠልያ ሪባን ሰላም ኣእምሮ ብምኽዳን ነቲ ዕላማ ንምድጋፍ ውፍያታት ምግባርን ተሳትፎን ዘተባብዕ እዩ። እዚ ወፍሪ እንክለዓል ስሙ ሓቢሩ ዝዝከር ሳሙ ሃበር ብዘይ ዝኾነ ሕፍረት ሓገዝ ምድላይ ኣገዳሲ ምዃኑ ብምጉላሕ፣ ብዛዕባ ብድሆታት ጥዕና ኣእምሮ ውልቃዊ ተመክሮታቱ ኣካፊሉሎም። ኣብ ኣዝዩ ሕማቕ ቦታ ኣብ ዘለኻሉ እዋን ደገፍ ክትረክብ ምሕታት ክሳብ ክንደይ ወሳኒ ምዃኑ ካብ ተመክሮ ይግንዘብ እየ ይብል ሃበር። መልእኽቱ ሰባት ሓገዝ ንኽልግሱ ንምልዓል ዝዓለመ ኮይኑ፣ ካብ ውልቃዊ መርበባትን ሰብ ሞያን ዝመጽእ ሓገዝ መተካእታ ዘይብሉ ምዃኑ ዘጉልሕ እዩ። እቲ ብሄና ላምፒነን ዝተደፈ ናይ 2024 ሪባን ሰላም ኣእምሮ፣ ስነ ኣእምሮኣዊ ምርባሽ ንዘለዎ ሰብ ዋላ እውን ንእሽቶ ምልክት ምጽንናዕ ዝህብ መልእኽቲ ተስፋን ትርጉምን ዝሓዘ እዩ። ኣብ 2023 መንእሰይ ዲዛይነር ናይዚ ዓመት ተባሂላ ዝተሸለመት ላምፒነን፣ ነቲ ዲዛይን ኣብ ሓይሊ ሓድነትን ርህራሄን ዘለዋ እምነት ንምጉላሕ ክልተ ዝተሓቋቆፉ ምስሊ ገይራ ክትውክሎ መሪጻ ኣላ። ብድምፂ ሃበርን ላምፒነን ኣቢሉ ወፍሪ ሰላም ኣእምሮ ምድጋፍን ምርዳእን ንዘለዎ ሕብረተሰብ ኣበርክቶ ክገብር ዕድመ ኣቕሪቡሎም። ምዕቃብ ሰላም ኣእምሮ ሓደ ሰብ በይኑ ክገጥሞ ዘለዎ ቃልሲ ክኸውን የብሉን ንዝብል ሓሳብ ድማ ደጋጊሙ ኣጋዊሑሎም። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ጀርመን ንእስራኤል እትገብሮ መሸጣ ኣጽዋር ደው ከተብል ኣለዋ ክትብል ኒካራጓ ንላዕለዋይ ቤት ፍርዲ ሕቡራት ሃገራት ከሲሳ። ጀርመን ናብ እስራኤል ወታደራዊ ኣጽዋር ብምልኣኽን ኤጀንሲ ረድኤት ሕቡራት ሃገራት ምወላ ብምቁራጽን ውዕል ምጽናት ዓሌት ሕቡራት ሃገራት ብምጥሓስ እያ ድማ ተኸሲሳ ዘላ። በርሊን ነቲ ክሲ ብምንጻግ ጽባሕ ሰሉስ ናብ ኣህጉራዊ ቤት ፍርዲ ICJ መከላኸሊኣ ክተቕርብ ምዃና ተፈሊጡ። ኣብ 2023 ኣስታት 30 ሚእታዊት ካብ ዕድጊ ወታደራዊ መሳርሒታት እስራኤል ካብ ጀርመን ዝመጸ ምንባሩ፣ እዚ ድማ ብድምር 300 ሚልዮን ዩሮ ከም ዘጠቓልል ዝፍለጥ እዩ። እዚ ክስታት ኣብ ወርሒ ጥሪ ብደቡብ ኣፍሪቃ ዝወሰደቶ ፍሉይ መርገጺ፣ ማለት ኣብ ሄግ ዝርከቡ ደያኑ እስራኤል ተግባራት ምጽናት ዓሌት ንምውጋድ ዝተኻእለ ኩሉ ስጉምትታት ክትወስድ ዝጽውዕ ድምጺ ስዒቡ ዝመጸ እዩ። እቲ ቤት ፍርዲ ሓማስ ኣብቲ ብ7 ጥቅምቲ ዘካየዶ መጥቃዕቲ ካብ እስራኤል ዝተወስዱ ኩሎም ጅሆታት ብቕልጡፍ ክፍትሑ እውን ጸዊዑ እዩ። እስራኤል ኣብ ቓዛ ኣብ እትገብሮ ዘላ ወፍሪ ተግባራት ምጽናት ፈጺማ እያ ንዝብል ክስታት ነጺጋቶ ኣላ። ንነብሳ ክትከላኸል መሰል ከም ዘለዋ እውን ኣጽኒዓ ኣላ። እስራኤል ኣብ ቓዛ ኣብ ዘካየደቶ መጥቃዕቲ ልዕሊ 33,000 ሰባት ከም ዝተቐትሉ ብሓማስ ዝመሓደር ሚኒስትሪ ጥዕና ዝገልጽ ኮይኑ፣ መብዛሕትኦም ሲቪላውያን እዮም። ብዘይካዚ ቓዛ ኣብ ኣፍደገ ጥሜት ከም እትርከብ ኦክስፋም ጸብጺቡ ኣሎ። ካብ ወርሒ ጥሪ ጀሚሩ ኣብ ሰሜን ተዓጽዮም ዘለዉ 300,000 ሰባት ብማእከላይ ገምጋም ኣብ መዓልቲ ብ245 ካሎሪ እዮም ዝነብሩ ዘለዉ። ኒካራጓ፣ ጀርመን ኣብ ዝሓለፈ ዓመት ብድምር 326.5 ሚልዮን ዶላር መሸጣ ኣጽዋር ንእስራኤል፣ እዚ ማለት ካብ 2022 ብ10 ዕጽፊ ዝዛይድ መሸጣ ምግባራ፣ ኣብቲ እስራኤል ፈጺማቶ ዝበሃል ገበናት ኲናት ድማ ተሓባባሪት ከም ዝገብራ እያ ገሊጻ ዘላ። እምበኣር ክቡራት ሰማዕትና፣ ንሎሚ ዝበልናዮም ዜናታት በዚ ፈጺምና ኣለና። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።